زي دمتكم دمت سلفنا هذا إرترايو دمت سلفنا هذا إرترا بحاليوت كفل زينا سلفنا هذا إرترا ناتدالوه وترسولوس حموسن كدامن أمربب حبريتا irinahda.org زقرب مدبيو دمتي سلفنا هذا إرترا دمتو طعات إرتراويانين أصبرا يسمرا أصبرا يسمرا بالناحية مكرا زيت فتو بخرا أصبرا يعدي نهز باعن بابا أصبرا يعدي نهز باعن بابا ويليك تمخي ويليك ودن أخي هاي وقت مخي هاي ودن أخي أصبرا تبتي نحز بامبرتي أصبرا تبتي نحز بامبرتي سلامتنا تقبلوا أبرحون كربان بمخوان فنواد مصنع هدان مكتتال تداليكم زلكم صخبركم سمعتنا كما يتقنيو لون سولوس عسران حاموشان مسكران كلتاشان عسر شومونتانيو نلومي زلونات حستتا تقديمة كحبراكم فلما زيناتات كنبابيو بدحرزي بهاق حادنات كسمر تنقزي حادنات أسكن بدحرزي بهاق حادنات كسمر تنقزي حادنات أداغي كامفلاتن بوقعي مقساتن يدلي أبتحت زبلار استي صحف كقربيو أمنقو مدباتنا من كم تلومو طعم زيما عدالينا لنا خصافة صامن مدبنا مسانا ختصانحو بخبرنا عبدنكو حج زينا انهو نابو خبلكم داغماي سلامتنا بصحكم كبرى سمعتنا كاب دمص سلفنا هذا إرترا سمناوي نطفتات انهم عبالات ستا سرعات قدف نابي إثيوبيا خمزاتو تغليصوم حيالو عبالات ستا سرعات قدف نابي إثيوبيا آتيم كمزلو من شتات رديرنا حابيرهم اللوم أزوم بشدشت لاند كروزر زعينة المخاين نابي إثيوبيا آتيم زلو عبالات ستا زرزر اسمات نايزد ليم سبات حزم كمزلو يتزبس حن حبريتا زملكت زاغي ترخيب زلو حبريتا قطرتهم عبالات ستا لعل عسرا مخانو بفلاي أب كتم أديس آبخا عفوليات كمابيتات كنكساقوسو مخانو زغل زلوم كان بتنقخو زوم ستا أقدستن زبلهم إرتراويان عمد لايك وافرون نتم درو أدراشهم فليت أمن زلو خام بزيدل يتوم مالت شويم ناب إرتراخ مرسوميهم زبل جمجام كم زلهم من شتات بتوسخي يردون إذن كان علامة خوينن زلوا خبابيتات أديس آبا حيا خلت غوفا مبرات هايل جمون كبابيون بساعك إرتراويان نزقمت وخبابيتات المخانو تفليت اللهم زمو شويا توافرهم كم زلو زحبر زلو عبالات ستا سرعات قدف مكوراتن ننوح عمتات أبسليان ستان سرحو قداي مخانومن من شتات بتوسخي يقلتهم قداماي منيستر إيطاليا ناب إترا خبت سحيوم قداماي منيستر إيطاليا جيسوبي كونتم ناب إترا خبت سح مخانو مرب حبريتات هاجر آفلتان اللوام قداماي منيستر أبو رحيت قمتي ناب إترا زكايدو مبصح مقطع وحزي إتراويان سدتنياتاتن لمعاتاوي متحجازن أبزبل قديات مسؤول كمراخي سياسة فوركي خمايت تثبيت اللوم بوحزي سدتنياتات التمارد الله إيطاليا بزي كاتي سدتنياتات زعانا جلابو ناب جباجم بحري كيتسقعا مخل كلام مستن زيغاتاتن ببزحنا بسدت وحزلو كم إتراز أمسل هاجرات مزراب نزو وحزي نمكتون سدتنياتات ناب عادم تماليسهم يتعيسون المدبات كم زلوا ክትገልጽ ጸኒሓ እያ ኣብዚ ኤርትራን ኢትዮጵያን ስምዕ ሰላም ከቲመናሉ ዝበሃሉ ዘሎ ወቅት ድማ ኢጣልያ ምስ መንግስታት ዘን ሃገራት ኣብ ምክታእ ዋሕዚ ስደተኛታትን ልምዓታዊ ሓገዛትን ንምያጥ ተበግሶ ወሲዳላ ቀዳማይ ሚኒስተር ኢጣልያ ጂሰፔ ኮንቴም ቅድሚ ናብ ኤርትራ ምእታው ኣብ ኢትዮጵያ ተመሳሳሊ ምብጻሕ ከካይድ እዮም እቲ ቀዳማይ ሚኒስተር ኣብ ዝልዕሊ 15 ዓመታት ናብ ኤርትራ ዝበጽሐ ናይ መጀመርያ መራሒ ናይ ኤውሮጳዊት ሃገር ክኸውን እዮም ኣብ ኤርትራ ማይ ክትሸጡ ተረኺብኩም ዝተባህሉ ብገንዘብ ተቐፂዖም
መነባብሮ ህዝቢ ኤርትራ ኣብ ዝኸፍአ ደረጃ በፂሕሉ ዘሎ ኣብዚ ሕጂ እዋን ሓያሎ ሰባት ማይ ክሸጡ ተረኺብኩም ብዝብል ክሲ ናይ ገንዘብ መቕፃዕቲ ተበይኑሎም ኣሎ። ብፍላይ ኣብ ከተማ ኣስመራ ኣገልግሎት ማይ ደው ካብ ዝብል ልዕሊ 2 ወርሒ ኣውፅሩ ከም ዘሎ ዝሓበሩ ምንጭታት ሬድዮ ኤረና ካብ ዲጋታትን ዕላታትን ካብ ካንቸሎታት ዝርከብ ማይ ጨው ከይተረፈም ሸይጥኩም ዝተባህሉ ሰባት እዮም እዞም ብገንዘብ ተቐፂዖም ዘለዉ። ዛጊት ተረኺቡ ዘሎ ሓበሬታ መሰረት እቶም ዝተቐፅዑ ሰባት ካብ 300,000 ክሳብ 1.5 ሚልዮን ናቕፋም ክኸፍሉ ተበይኑሎም ኣሎ። ሓያሎ ካብቶም ተቐፂዖም ዘለዉ ሰባት ልዕሊ ዓቕምና ኮይኑ ሓጉዝና ብምባል ናብ ህዝቢ ይዘሩ ከም ዘለዉ ተፈሊጡሎም። ነዚ ዋሕዲ ማይ ኣብ ከተማ ኣስመራ ከም ናይ መኽሰብ ዕድል ተጠቒሞም ኢትዮጵያውያን ነጋዶም ናብ ኤርትራ ዘእትዎ ዘለዉ ንጥዕና ሓደገኛ ዝኾነ ዕሹግ ማይ ህዝቢ ብዝሒ ክገዝኦ ተራእዩሎም። ነዚ ብዝምልከት ብወገን መንግስቲ ኢትዮጵያ እቲ ክላሲ ዝተባህለ ዕሹግ ማይ ፅሬቱ ዝሓለወ ብዘይምዃኑን ንጥዕና ሓደገኛ ምዃኑን ብምርምር እቲ ትካል ምህርቱ ደው ክብል ኣዚዙ እዩ። ኣብ ከሰላ ምስ ዓሶ ዝመሳሰል ሕማም ይላባዕ ከም ዘሎ ተገሊጹ። ኣብ ሱዳን ዞባ ከሰላ ምስ ዓሶ ዝመሳሰል ሕማም ይላባዕ ከም ዘሎም ንመግለፂ ሚኒስትር ጥዕና እቲ ሃገር ብምጥቃስ ሬድዮ ዳባንጋ ሓቢራ ኣላ። በቲ ቺኩንጉንያ እናተባህለ ዝግለጽ ዘሎ ሕማም ዛጊት ልዕሊ 6,000 ሰባት ከም ዝተጠቕዑ ንሓላፊት ክፍሊ ሕሱስ ሕክምና ዶክተር ሌይላ ሓሚድ ኤልኒል ብምጥቃስ እቲ ሓበሬታ ብተወሳኺ የመልክት። እዚ ካብ ዝሓለፈ ወርሒ ኣትሒዙ ከም ዝተቐላቐለ ዝግለጽ ዘሎ ሕማም ብቫይረስ ዝስዕብ ኮይኑ ብጣንጡ ከም ዝመሓላለፍ እዩ ዝግለጽ ዘሎ። እቲ ልዑል ረስንን ቃንዛ ኣመላግቦታትን ዝኣመሰሉ ምልክታት ዘለዎ ሕማም ቁልጡፍ ሞት ዘየስዕብ እኳ እንተኾነ ቁልጡፍ ሕክምና እንተዘይረኺቡ ኣብ ውሽጢ ሰሙናት ክሳብ ኣዋርሕ ኣብ ዘሎ ግዜ ከቢድ ስንክልናን ከም ዘስዕብ ኪላታት ይገልጹ። ኣብ ዞባ ከሰላ ተላቢዑ ከም ዘሎ ዝግለጽ ቺኩንጉንያ ዘመሓላልፎ ጣንጡ ምስቶም ከም ደንግን ዚንካን ዝተባህሉ ሕማማት ዘመሓላልፍ ዓይነት ጣንጡ ተመሳሳሊ ምዃኑ እቶም ኪላታት የረድኡ። እቲ ሕማም ኣብ ከባቢ ከሰላ 7 ሰባት ከም ዝቐተለን ዝተፈላለዩ ማሕበራዊ ሚድያታት ሱዳን ይጠቕሱ እኳ እንተለዉ ሚኒስትሪ ጥዕና እቲ ሃገር ግና ኣየረጋገፆን። ውድብ ጥዕና ዓለም ብዛዕባ እቲ ኣብ ሱዳን ዞባ ከሰላ ከም ዝተላብዐ ዝንገር ዘሎ ሕማም ብዝምልከት ዝኾነ ሓበሬታ ኣይሃበን። ምምሕዳር ከተማ ኣስመራን እቲ ካብ ኢትዮጵያ ዝኣቱ ዘሎ ዕሹግ ማይ ቪታ ዝተባህለ ምህርቲ ፓስታን ንጥዕና ሓደገኛ እዩ ኣይትግዝእዎ ዝብል ሓበሬታ ምውፅኡ ዘይዕገቦም ተቐማጦ ከተማ ኣስመራን ዶብ ፍኑ ገዲፉ ንዕዳጋታት ኣስመራ ከም ዝናወፅ እንዳገበረ ብምልክታ ምምሕልላፉ ከም ዘቆጥዖም እዮም ዝገልጹ። ኣብ ኣገልግሎት ኤሌክትሪክ ትውን እንተኾነ ኣገደስቲ ፍጻሜታት ኣብ ዝካየደሉ ኣብዚ ሕጂ እዋን ኣብ ከተማ ኣስመራ ከም ዝቋረጽ እዚ ከዓ ህዝቢ ሓበሬታ ንኸይረክብን ህሉ ዜናታት ሃገሩ ካብ ካልኦት ማዕከን ዜና ንኸይረክብን ኮነ ኢልካ ዝግበሩ ክብሉ ምንጭታት ብተወሳኺ የረድኡ። ስዑድ ዓረብን ሱዳንን ሓበራዊ ወተሃደራዊ ልምምድ ከም ዘካየዳ ተገሊጹ። ሓይልታት ስዑድ ዓረብን ሱዳንን ሓበራዊ ወተሃደራዊ ልምምድ ከም ዘካየዱ ተገሊጹሎም። እቲ ካብ 9 ክሳብ 20 መስከረም ኣብ መሰልጠኒ ማእከል ልዑል ካሊድ ዝተካየደ ወተሃደራዊ ልምምድ ብዘይካቲ ኣብ ክልተን ሃገራት ዘሎ ዝምድና ንምድላል ዝልዎ ረብሓ ኣብ ናይ ደባይ ኩናትን ወተሃደራዊ ውሳኔታትን ተመኩሮታትን ንምልውዋጥ ዝሕግዝ ምዃኑን ኣዛዚ ሰራዊት ሰሜን ስዑድ ዓረብ ብርጋዴር ጀነራል ሳልሕ አልዛህራኒ ሓቢሩ። እዘን ክልተን ሃገራት ሓበራዊ ወተሃደራዊ ልምምድ ከም ዘካየዳ ዝግለጽ ዘሎም ሱዳን ካብቲ ብስዑድ ዓረብን ሕቡራት ኢማራትን ዝምራሕ ወተሃደራዊ ልፍንቲ ከም ዝሰሓበት ክግለጽ ድሕሪ ምጽንሑ እዩ። ኣዛዚ ናይቲ ኣብ የመን ተዋፊሩ ናብ ዝርከብ ሰራዊት ሱዳን ብርጋዴር ጀነራል ሓፍዝ አልሓጅ ብዛዕባ እዚ ኣመልኪቱ ኣብ ዝሃቦ መግለጺ ሰራዊት ሱዳን ኣብ የመን ከም ዝጸንሕ ኣረጋጊጹሎም። ስዑድ ዓረብ ጎኒ ጎነቲ ምስ ሱዳን ዘካየደቶ ወተሃደራዊ ልምምድ ምስ ኣሜሪካ እውን ብነፈርቲ ዝተሰነየ ሓበራዊ ወተሃደራዊ ልምምድ ኣካይዳ እያ። እዚ ከምዚ ኢሉ እንከሎ ነፈርቲ ውግእ ስዑድ ዓረብን ሕቡራት ኢማራትን ኣብ ወደብ ሑደይዳ ናብ የመን ኣብ ዘካየድኦ ደብዳብ ብውሕዱ 18 ገፈፍቲ ዓሳ ከም ዝቐተላ ተገሊጹ። እዘን ክልተ ሃገራት ወደብ ሑደይዳ ካብ ሑቲ ንምምንዛዕ ካልእ ክፋል ወተሃደራዊ ስርሒት የካይዳ ከም ዘለዋ ይፍለጥ። ኢትዮጵያ ብምልዕዓል ናዕቢ ዝተኸሱ ናብ ፍርዲ ቀሪቦም። ኣብ ኢትዮጵያ ምስቲ ዓሌታዊ ግጭት ዘስዓቦ ቁልውላው ብዝተኣሳሰረም ዝተጠርጠሩ 312 ሰባት ኣብ ፍርዲ ቀሪቦም ኣለዉ።
እቶም ኣብ ቡራዩ ዝርከብ ናይ ወረዳ ቤት ፍርዲ ኣብ ዝቐረብሉ ግጭት ክልዓል ጎስኩስኩም ገንዘብ ኣዋፊርኩም ንብረት ብምዕናውን ብምዝማትን ካልእን ዝብል ክስታት ተመስሪቱሎም ኣሎም 26 ካብኣቶም ጥርጡራት ብገበን ቅትለት 195 ከቢድን ፎኩስን መጉዳእቲ ምውራዶም ክኽሰሱም ከለዉ 40 ሰባት ኣብ ቅትለት ምስታፎም 10 ከዓ ገበን ቅትለት ምፍጻሞም መርትዖታት ቀሪቡ ከም ዘሎም ማዕከናት ዜናት ሃገር ገሊጸና ኣለዋ ፖሊስ ዞባም 12 ሽጉጥ 1 ቦምብ 4 ክላሽን 74 ከዓ ምሳርን ጎዞመን ከም ኤግዚቢሽን ኣቕሪቦም ተወሳኺ ጭብጥታት ንምእካብ ከዓ ናይ 14 መዓልታት ግዜ ሓቲትሎም ዓሌታዊ ግጭት ኢትዮጵያ ንግዚኡ ዝሃደአ ይመስል ዳእምበር ጸጸኒሑ ፍኸም ብምባል ከም ዘይተርፎም ነበርቲ ከተማ ኣዲስ ኣበባ ይገልጹ ንኢወደ ካብ ዝቖሙ 4 ሰልፍታት ሓደ ኣብ መሪሕነት ጸንሑ 14 ኣባላቱ ካብ ስልጣን ኣውሪዱ ንኢወደ ካብ ዝቖሙ 4 ሰልፍታት ሓደ ዲሞክራሲያዊ ግንባር ህዝቢ ኢትዮጵያን ንሳልስቲ ድሕሪ ዘካየደ ዋዕላም ኣብ መሪሕነት ጸንሑ 14 ኣባላቱ ካብ ስልጣን ኣውሪዱ እቲ ብረቡዕ 19 መስከረም ኣብ ከተማ ጅማ ዝጀመረ ዋዕላም ንዶክተር አብይ አሕመድ ከም ኣቦ ወንበር ክሾሞም ከሎም ስሙ ከዓ ናብ ዲሞክራሲያዊ ሰልፊ ኦሮሞ ከም ዝቐየሮም ማዕከናት ዜና ገሊጸን ኣለዋ እቲ ሰልፊ ንገዳይም ኣባላቱ ኣፋንዩ ብናእሽቱ ዝትከኣሉ ምኽንያት እቶም መናእሰያት ደሞም ከፊሎም ነዚ ሕጂ ዘሎ ለውጢ ዘምጽኡን ነቲ ሰልፊ ስልጣን ክሕዝ ዝገበሩ ምዃኖም ይግለጽ ሃገራዊ ዲሞክራሲያዊ ምንቅስቃስ ኣምሓራውን ተመሳሳሊ ዋዕላ ብምክያድ ስሙ ቀይሩ ሓድሽ ቅርጺ ኣሰራርሓ ከም ዘተኣታተወ ይንገራሎም ክልቲኦም ሰልፍታት ነቲ ኣብ ወርሒ ጉንበት 2020 ዝካየድ ሓፈሻዊ ምርጫ ወናብር ባይቶ ንምዕብላል ክትሓባበሩ ባይታ ይንጽፍ ኣለዉ ክብሉ ተንተንቲ ፖለቲካ የረድኡም ብዛዕባቶም ዝተረፉ ክልተ ሰልፍታት ይወደግ ማለት ህዝባዊ ወያነ ሓርነት ትግራይን ህዝባዊ ዲሞክራሲያዊ ምንቅስቃስ ደቡብ ኢትዮጵያን ዝተዋህበ ዝኾነ ሓበሬታ የለን ኣብቲ ዋዕላ ኣቦ ወንበር ኮይኑ ዝተመርጸ ቀዳማይ ሚኒስተር አብይ አሕመድ ኣብ ዘስምዖ ቃል ንህዝቢ ኦሮሞ ዝውክላ ሰልፍታት ካብ 2 ክሳብ 3 ክበዝሓ ትርጉም ከም ዘይብሉ ድሕሪ ምጥቃስ ንጎሆ ምሳና ክሓብሩ ተዘራሪቦም ንምሸቱ ተንኮላት ዝኣልሙ ወገናት ኣለዉ ካብ ጸላእትና ፈሊና ከዓ ኣይንሪኦምን ክብል ገሊጾም ኣብ ኢትዮጵያ ዝተልዓለ ዓሌት ዝመንቀልዩ ግጭት ነቲ ናብ ኢህወደግ ዝተጠርነፉ ሰልፍታቱን ጸልዩን ከም ዘሎም ንፖለቲካት ሃገር ዝዕዘቡ ተንተንቲ የረድኡም እዚ ድምፅኹም ድምፂ ሰልፍናዳ ኤርትራ እዩ ክቡራት ሰማዕትና ሰሙናዊ ንጥፈታት ዝመስል ነይሩ ምዝተረፍ መደባትና ሓቢርኩም ጽንሑ ልዋ ምሸት حرنتي حالي حرنتي تسبح حرنتي سمعات حرنتي فقري حرنتي ባህጊ ሓድነት ክሰምር ጠንቅዚ ሓድነት ኣብ ደቂቕካ ምፍላጥን ብወግዕ ምግሳጽን የድሊ ኣብ ኤርትራ ሕቶ ሓድነትን ፖለቲካዊ ዲሞክራሲን ነዊሕ ግዜ ዝቝጸረ ግን ከዓ ውቡእ መልሲ ዘይረኸበ መሰረታዊ ሃገራዊ ፖለቲካዊ ሕማም ኮይኑ ዝቕጽል ዘሎ ዛዕባ እዩ ከምኡ ዝኾነሉ ምኽንያት ከዓ ከምቲ ዝሓበረ ኣጻብዕ ዓርቃይ የጸንበዓ ዝበሃል ምስላ ኣብዛብ ዝተነጸረ ዶባት ከም ሃገር ካብ እትድኮን ጀሚራ ንዓለማዊ ንግድን ጸጥታን ብዘለዋ ስትራቴጂካዊ ኣቀማምጣ ዓይኒ ርእሲ ሓያላን መንግስታት ተፈልይዋ ዘይፈልጥ ሕብረ ብሄራዊት ሃገር ኤርትራ ኣድላይነት ኣብ ውሽጣን ዘሎ ብዙሕነት ብሓሳብን ብተግባርን ዝቕበልን ዘተግብርን ልባዊ ምሕዝነትን ሓድነትን ፖለቲካዊ ውድባት መሰረታዊ ረቕሒ ናይ ሰላም ዲሞክራሲ ማሕበራዊ ፍትሕን ልምዓታዊ ዕብየትን ምዃኑ ብምእማን እዩ ፖለቲካዊ ውድባት ብሓፈሻ ብፍላይ ከዓ ኣካውና ኤርትራዊ ሃገርነት ብሄራዊ ሃይማኖታዊ ባህላዊ ብዙሕነት ዘይምዕሩያ ኣነባብራ ድሕረትን ድኽነትን ናይ ህዝብታት ኤርትራ ግቡእ ተረድኦ ዘለዎ ህዝባዊ ወገናውነት ዝተላበሰ ውፍይን ብቁዕን ፖለቲካዊ መሪሕነት ዘይወነነ ብዙሕነታዊ ጸጋን በይኑ ሃገራዊ ሰላምን ልምዓትን ከም ዘይረጋግጽ አንዲሁ ዝተገንዘበ ኣተሓሳስባ እዩ ሓድነት ዘይብሉ ህዝብን መእሰር ዘይብሉ ማዕዶን እታ ኣየስርሕ ከም ዝበሃል ውሽጣዊ ፖለቲካዊ ስኒት ዝጎደሎ ቃልሲ ኣብ ሕድሕድ ምትህልላኽን ምትንኳልን ተጸሚዱ ዝወደቐ ኦም ሳር ይበዝሖ ከም ዝተባህለ ዝኾነ ግዳማዊ ሓይሊ ከም ዝገናዘይሉ ዝተረድአ ቁኑዕን ንቁሕን ሓላፍነታውን ሃረርታ እዩ ይኹን እምበር እዚ ቁኑዕ ባህግን ሃረርታን ናይ ህዝብታት ኤርትራ ካብ ምጅማር ዘመናዊ
ፖለቲካው ማለት ከበርባዓታት ጀሚሩ አድላይነቱ ተራዩ ብዙ ዝተዘርበሉ ዝተጨረሐሉ ዝተደኽመሉ ክሳቡን ናይ ህይወት ዋጋ ዝተኸፍለሉ እንኳን ተኾነ ክሳብ ዘለናይ መድረኽ ግን ጉቡእ መልሲ አይረኸበን ሕቶ ሓድነትን ፖለቲካዊ ዲሞክራሲን ኣብ ኣርባዕታት ኣብ ዝነበራ ፖለቲካዊ ሰልፍታት ነይሮም ኣብቲ ዝተናውሐ ናይ 30 ዓመታት ደማዊ ተጋድሎ ነይሩ ዛጊት ሕጁን ኣሎ ኣብ ኩሉ መድረኻት ድማ ብዓይነቱን ዓቕሙን ዝፈላለ ናይ ዜጋታት ናይ ቃል ስምየት ዝቐተለ ኣካል ዘጉደለ ህይወት ዘጥፈአ ዝሕዝን ፍጻሜታት ተመዝጊብ እዩ ገናውን ይቕጽል ኣሎ ሕቶ ሓድነትን ፖለቲካዊ ዲሞክራሲን ንብሔራዊ ሃይማኖታዊ ባህላዊ ውድባዊ ብዙሕነትና ዘተኣናገድ ቁኑዕን ሓላፍነታውን ሕቶ ክነሱ ክንድዚ ዝከኣል ግዜን ተመኩራን ወሲዱ ኣፍረ ዘይበጽሓሉ ምኽንያት እንታይ ምስጢሩ ፈሊጥካ ንምፍዋስ ዳሳስ ምግባር የድሊ ምኽንያቱ ቁኑዕ ሕቶ ክነሱ ምን ሓኒቑ ሒዝዎ ዘሎ ከይፈለጥካ ነቲ ጭርሖ ምድግጋም ማይ ሓቑንካ ልኻይ ምጽባይ ይኸውን ስለ ዘሎ ኣብ ሕብረ ብሔራዊትን ሕብረ ውድባዊ ኩነታትን ዘለዎ ሃገር ኣድላይነት ሓቀኛ ምሕዝነትን ሓድነትን ኣሚንካ ግብራዊ ክኾነልካ ምብሃግ ጽቡቕ ነገር እዩ እንተኾነ ኣብ መንጎ ፖለቲካዊ ውድባት ሓቀኛ ምሕዝነትን ሓድነት ክጠልብ እንከሎ ዘይምትእምማን ዘይምጽዋር ዘይምድምናት ዘይሃናጺ ውድድራት ሓደ ነትኻልእ ዓብሊሉ ያጥፊኡ ጎብለል ናይ ምዃን ሕልምታት ከም ዘሎ ብምስትብሃል እዩ ነቲ ዘይሓድነታዊ መንፈሳት ዝፈጠረ ባህርን ኣተሓሳስባን ካበይ ይብገስ መን እንታይ ፖለቲካዊ ባህሪውን ተግባሩን ኣብ ዝርገት ሓድነት መን እንታይ እጃም ይወስድ መዓስ ኣበይ እንታይ ገይሩን ተዛሪቡን ኣዳቂቕካ ከይፈተሽካን ዘተኣማምን ባይታ ከይፈጠርካን ኣብ ጎቦ ዘሎ ንፋስ ይሰዶ ኣብ ሩባ ዘለዉ ሕጂ ይሰዶ ሕጂ ግድን ሓድነት የድልየና ስለ ዘሎ ሓደ ኮይኑ ብዝብል ሰናይ ድልየት ጥራይ ግን ክፍወስ ኣይከኣለን ኣብዚ ክንጸር ዘለዎ ነገር ድማ ኣብ ኤርትራ ነዊሕ ዝሰረቱ ሕቶ ሓድነትን ፖለቲካዊ ዲሞክራሲን የድልሎ ክበሃል እንከሎ ኣብ ህዝብታት ኤርትራ ከም ህዝብታት ጸገም ኣሎ ማለት ዘይኮነስ ናብ ፖለቲካዊ ውድባት ጥራይ ዘነጻጸረ ምዃኑ ክፍለጥ ኣለዎ ስለዚ ፖለቲካዊ ውድባት ሓደ ዝገብረንን ዝፈላለየንን ኣነጺረን ኣብ ሓቀኛ ምሕዝነትን ሓድነት ክጽመዳ እንተደኣ ኮይነን ኣበይ ሓደ ይኾነ ኣበይ ከይፈላለያ ብዘይ ሓላፍነት ብሓላፍነት ተጎልጊሉ ክወጽእ ኣለዎ ንስኻ እዚ ኣበርካ ተግባርካ ንስኻ ድማ እዚ ርእይቶኻ ድማዕካ ዝብል ተጽዕኖ ዝፈጠረ ሃናጽ ፖለቲካዊ ርእይቶ ክምዕብል ኣለዎ ሰናይ ድሌታት ንዑ ዝኸውን ባይታ ከይተፈጥረሉ ኣይዕወትን ብድሌት ጥራሕ ባህግኻ ክሰምረልካ ንሓደ ደስ ስለዘይበለካ ፖለቲካዊ ሚዛን ብዝጎደሎ ከተጸልሞ ነቲ ካልእ ከዓ ዜናት ይብካ ብዓይኒ ዕሙት ከተመጉሶ ቁኑዕ ኣይኮነን እንታይ ድሌትካ ከመይ ከይዕወት ንጹር መሰረት ክህልወካ ይግባእ ኣብ ፖለቲካዊ ውድባት ምን መንገዲ ሓቀኛ ምሕዝነትን ሓድነት ሒዙ ይጓዓዝ ኣሎ መንከ ብስም ምሕዝነትን ሓድነት ይሽቅጥ ኣሎ ምስ ሰባትን ውድባትን ብዘለካ ቅርበትን ርሕቀትን ዘይኮነ ብቕንዕናን ብመትከልን ሚዛንካ ከተቐውም ዘኽእለካ ብቕዓትን ድፍረትን ክህልለውን ይግባአን ውድባት ናትና ዝብልኦ ፖለቲካዊ ውድብ ዕዮን ስትራቴጂን ሒዘንን ዝነጥፋ ፖለቲካዊ ኣረኣእያን ኣብ ባይታ ብዝገብርኦ ንጥፈታትን ድማይን ዝምዘና ኣብዚ ብዝውሰድ ፖለቲካዊ ሚዛን ከኣዩ መን ናብ ሓቀኛ ምሕዝነትን ሓድነትን ዝወስድ መንገዲ ሒዙሎ መንከ ካብ መንገዲ ሓቀኛ ምሕዝነትን ሓድነትን ወጻኢ ይሃልል ኣሎ ብንጹር ክረአን ክፍለጥን ዝከኣል ሕቶ ሓድነትን ፖለቲካዊ ዲሞክራሲን ትማሊ ቁኑዕ ሎሚ ቁኑዕ ከም ህዝቢ ዝብትነና ዘሎ ሕዱር ሃገራዊ ፖለቲካዊ ሕመም ክሳብ መልዩ ዘይተፈወሰ ድማ ንጽባሕ እውን ቁኑዕ እዩ እንተኾነ ግን ድሌትና መታን ብምልኣትን ኣብ ዝሓፀረ ግዜን ክሰምር ነቲ ኣብ ውድባት ዘሎ ዘይምትእምናንን ከመለልን ክንፍውስን ኣለና ከምኡ ክንገብር ከዓ ነፍሲ ወከፍና ናትና እንብሎ ካብ ድሑራት ናይ ምትልላኽን ጽበት ሕማማትን ነፃ ዝኾነ ፖለቲካዊ መንነት ክህልውና ይግባእ ምክንያቱ ትምክሕትን ጽበትን ጸረ ሓድነት እዩ ኣብ ባሕሪ ትምክሕትን ጽበትን ንሓንበስካ ጭሩሕ ምሕዝነትን ሓድነትን ንቅላሕ ከዓ ምስለ ምባል ዝበሃል ምዃን ጭሩሕ ይዝኸውን ስለዚ ባህጊ ሓድነት ክሰምር ጠንቂ ዘይሓድነት ኣዳቂቕካ ምፍላጥን ብወግዒ ምግሳጽን የድሊ ብሓልዮት ዲሞክራሲያዊ ግንባር ሓድነት ኤርትራ ዝፍኖ ድምፂ ሰላምን ዲሞክራሲን ኤርትራ يصلحنا بلاوي بحلا تداغونت الشتاء وايلا قرم كنا بدينا عين حد خنفرة
دمرنا خلصنا حتى يا إريترا حلفنا ندون ملكت ناي تاريخنا مهدر واقع زخفنا له ناينات نتكمر حادنتنا اندي نيرو حسا مزمالخي عقدنا مغزاتي سيرو حيال زمكخي يومين البمو اسميا اميلا نملك الصبيا حزبي الجفا حزبي الجفا حادنت خيو عندك بغا حزبي الجفا حزبي الجفا حادنت خيو عندك بغا نسلو قبرون ولا أبيض مقو نسلي حدنتنا عباي ماني نقو انت تسانينا قراب بحر نبي تاريخنا يمسك ماني خمس حزبي شبلو ولا تولو نعود فكره كلكم تقالوا كلكم سبسره حدثكم تمالي حيان السعره نحكم ونيرو حقر السفطره حدش نقل كبعلم تبيو كبانا ملعلي من يسحنيو الشوق مصر بيتنا نقيل السربيو نحنا نحنا انفتح نسلنا ناسنا يا إريترا سير الخالد نحنا انفتح نسلنا ناسنا يا إريترا وعنا الخالد نسوا ناسنا نحنا ناسنا الرولنا معارزنا الرولنا معارزنا شمار الناس نسنا يومنا نسنا سحت ጻውዒት ሰልፍ ናህዳ ኤርትራ መቃለ ሓርነት ካብ ማእከል ህዝብናን ሃገርናን የድሄና ኣሎ ንመቃለ ሓርነት ምላሽና ንህበሉን ንቕሉና ንረጋግፀሉን ግዜ ሕጂ እዩ ጻውዒት ሰልፍ ናህዳ ኤርትራ دلاي فتحن حرنتاتن مالت أبقون هزبنا مهلاونان بقبراو قاسي مثل فتحن حرنتاتن دلونتنا بمرققات مدحنن تسفان هزبنان حقرنان كم زخونا مرققاتيو ጻውዒት ሰልፍ ናህዳ ኤርትራ አፍትሐውን መትከላውን መስመር ቃልሲ ህዝቢ ሰልፍ ናህዳ ኤርትራ ዓሲልናን ተወዲብናን ኣብዘለናዮን ብክንዲ ዝኽኣልናዮን ንሓርነትና ንውፈየሉ ግዜ ሕጂ እዩ ጻውዒት ሰልፍ ናህዳ ኤርትራ ንሓርበኛታት ግዳያትን ስድራ ቤታትን ሰውራ ኣኽያ 31 ጥቅምቲ እንረድኣሉን ቁጠባውን ማሕበራውን ሽግራቶም እንፈትሓሉን ኣለናልኩም እንብለሉ ግዜ ሕጂ እዩ ጻውዒት ሰልፍ ናህዳ ኤርትራ
قالسنا قالس حزبيو قالسنا قالسو تعاتن فتحون زخون المخنيات أرد الرب وطعاتات مملاس مرققات موحاس كلهم سبعون بوليتيكاون مسلات متكال لعننا حقن فتحن معارنتاتن راح زي كونه قالسنا نمهلاون زي مهلاون بقديتاتات زي تسقدد قديتا بمخانيو أوعي سلفنا دايرترا كبران سمعتنا نمسول السبلين تحستوتاتنا أزوم استخاتاتلكم من كوينم نمكتتالكم أزينا نمسكن أبقى تسألي بخالة حستينا خنا الرخب كساب شعو سلام كنا نخلنا